ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ከመይ ቀኒኹም? ሰሙናዊ መደብና ጀሚርና ኣለና። ንሎሚ እውን ፍልይ ዝበለ ጋሻ ሒዝና ቀሪብና ኣለና። ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ እናዓደምና እምበኣር፣ ኣዳላዊ መደብ ሃይለ ደብረጽዮን ናብ ዕላልና ክንሰግር ኢና። እሞ መጀመርያ ጋሻና ዕድሜና ኣኽቢርካ ኣብ ስቱድዮና ብምጻኻ ብስም ኩሎም ሰማዕቲ ነመስግነካ። እሞ እስከ ንሰማዕትና ሙሉእ ሽምካን ድሕረ ባይታኻን ክተላልየልና። መጀመርያ ኣነ ንዓኹም እየ ክደመስግን፣ ነዚ ናተይ ቁሩብ ንእሽተይ ስራሕ ክተላልዩኒ ምስ ህዝቢ ተበግሶ ምውሳድኩም ኣነ ብጣዕሚ ቅድም ንዓኹም እየ ዘመስግን። ብዛዕባ ድሕሪ ባይታይ ተኾይነ ኣነ ሽመይ ተኽለ ዑቕባዝጊ ይበሃል። ቀርኒ ኣፍሪቃ ተወሊደ ዓብየ። ኣብኡ ኸዓ ክሳብ ወዲ 18 ጉስነት ነብር ነይረ። ድሓር ኣብ 97 98 ብምኽንያት ናይ ወራር ወያነ ከም ኩሉ ኤርትራዊ ጉቡአይ ንኽፍጽም ንሳዋ ወሪደ ማለት እዩ። ድሕሪ ታዕሊም ምውዳእይ ከኣ ኣብ ኣሃዱ 525 ተመዲበ ከም ኩሉ ኤርትራዊ ሃገራዊ ጉቡአይ እንዳፈጸምኩ ኣብ ምክልኻልን ኣብ ልምዓት ሃገርን ክሳብ እዛ ሎሚ ዕለት ኣለኹ ማለት እዩ። ሕራይ ጽቡቕ ተኽሎም፣ ንሎሚ ከም መዕለሊ ዛዕባ ጌርናዮ ዘለና ግጥሚ እዩ እሞ፣ ኣብ ግጥሚ ትነጥፍ ኢኻ። እስከ ብዛዕባ እዚ ናይ ግጥሚ ድሕረ ባይታኻ ክትዕለና መጀመርያ። እቲ ናይ ግጥሚ ጉዳይ ኣነ ሕጂ ብኸምዚ መጺእኒ ክብል ኣይክእልን እየ፣ ግን ኣነ ዝዕዘቦ ኣብ ናይ በደይ ወይ ከኣ ቦበይ ከምዚ ናይ ማሰ ናይ ኣውሎ በሃልቲ ኣለውኒ ማለት እዩ ኣብቲ ስድራ ቤት። ሕጂ ኣነ ካብዚ ዝመጽእ ኮይኑ ክስምዓኒ ይኽእል ማለት እዩ። ኣብዚ ተበጊሸ ሕጂ እቲ መጀመርያ ኣነ ናይ ትምህርቲ ዕድል ኣይረኸብኩን ማለት እዩ። ኣብ እዚ ቅድሚ ንሳዋ ምኻደይ ጓሳይ ዓብየ ትምህርቲ ዝበሃል ኣይበልኩን። ሕጂ ኣነ ግን ኣብኡ ከለኹ ዋላ ኣብቲ ጉስነት እቲ ናቶም ጽልዋሲ ነይርኒ። ከምቲ ናቶም ዋላ ክብል ኣይከኣል እምበር ውሽጣዊ ስምዒታት እዩ ነይርኒ። ደሓር ንሃገራዊ ጉባኤ ኢለ ምስ ወረድኩ ምክልኻል ኣብቶም ትምህርቲ ዝነበሮም ሰባት ምሳይ ኣብ ጎነይ ዝድቅሱ ዋላ ምሳይ ዝውዕሉ ካብኦም እንዳተማሃርኩ ፊደላት ምጽሓፍ ናይ ዝኾነ ትምህርቲ እንዳቆጸርኩ ነቲ ነብሰይ ቁሩብ ናይ ትምህርቲ መንቋሕቋሕታ ገይረ ካብኡ ንደሓር ሕጂ ግጥሚ ዝበሃል በታ ዝነበረትና ዓቕሚ ክጽሕፍ ጀሚረ ማለት እዩ። ሕጂ ብኸምዚ እምበር ካብ ካልኦት ሰባት ወሲደዮ ክብል ኣይክእልን እየ። ጥራይ ካብ ስድራ ቤት ዝወሰድኩ ኮይኑ እዩ ዝስምዓኒ። ኣብ ካልእ እዋን ብዝተፈላለየ ምኽንያታት ምስ ካልእ ሰባት እንዳተረኸብኩ ግን እቲ ኣምራት ናይ ግጥሚ ከመይ ክኸውን ከም ዘለዎ ካብ ተመክሮ ዘለዎም ካብቶም ዝሓሹ እንዳማዕበልኩ ከይደ ክኸውን ይኽእል እየ። እሱ እውን እቲ ተዕሽሙ። ግጥሚ ዝያዳ ምስቲ ናይ ትምህርቲ ህይወትካ ምትእስሳር ከም ዘለዎ፣ ኣብ ጉስነት ስለ ዝዓበኻ፣ ካብ ወለድኻ ጽልዋ እኳ እንተነበረካ፣ ዝያዳ ነቲ ግጥሚ ክትግደሰሉ ዝጀመርካ ኣብ ውትህድርና ምስ ኣተኻ ምዃኑ ኢኻ ትገልጽ ጸኒሕካ እሞ፣ እስከ ኣብ ውትህድርና እቲ ናይ ትምህርቲ ኩነታትካ ከመይ ከይዱ? ልዕሊ ኩሉ ናይ ትምህርቲ ጉዳይ ኣነ ኣብ ሓይልታት ምጽንባር ዓቢ ነገር ዝኸሰብኩሉ እቲ ናይ ትምህርቲ እዩ ማለት እዩ። ምናልባት ብኡ ገይረ ናብ ጉስነት ነይረ ተትኸውን ኣብኡ ከለኹ ናይ ትምህርቲ ዕድል ኣይምረኸብኩን። ሕጂ ኣብኡ ኣነ ተኺለ በቃ እታ ትምህርትስ ዓቢ ብሰብ ከምዚኣ ክብለካ ጸንሓ ኣብ ጎነይ ዝድቅሱ ምሳይ ኣብ ስራሕ ዝውዕሉ ዝነበሩ ካብኦም ቁሩብ መንቋሕቋሕታ እንዳሓዝኩ እንዳጸሓፍኩ ናይ ቁጽሪ ናይ እንግሊሽ ናይ ትግርኛ እንዳበልኩ ምስ ከድኩ ዳሕራይ እቲ ትምህርቲ ኣካዳሚ ኣብቲ ሓይልታት ምስ ተጀመረ በተን ሽዑ ዘጥረይክወን ቁሩብ ኣፍልጠይ ኣብ ሳልሳይ ክፍሊ ኣትየ። ሕጂ ብሳልሳይ ክፍሊ ምስ ኣተኹ ክሳብ ሻውዓይ ክፍሊ ኣብታ ናይ ሓይልታት ምክልኻል ኣሓዳሪ ቤት ትምህርቲ ናይ 525 ዝገበሩልና ጻዕሪ ክሳብ ሻውዓይ በጺሐ። ቅድሚ እዚ ግን መብዛሕትኡ እቲ ግጥምታተይ ዝጸሓፍኩ ኣብ 2000 ዓመተ ምህረት ጀመርኩ ስለ ዝኾነ ሻውዓይ ከይበጻሕኩ ኣብ ራብዓይን ሓምሻይን ከለኹ እዩ መብዛሕትኡ። ካብቲ ግጥሚ ክገጥም እየ ኢልካ ዝጀመርካሉ ንኽትሕይል ናብዚ በጺሕካዮ ዘለኻ ደረጃ ንኽትበጽሕ ዝያዳ ጽልዋ ዘሕደሩልካ መን እዮም? ተውህቦ ናተይ ብናተይ ርድኢት ካብ ገዛይ እታ ጽልዋ ግን ኣነ እቲ መጀመርያ ክገጥም ከለኹ ነዛ ስምዒተይ ወይ ከኣ ኣብኡ ከለኹ ነቲ ግዜኡ ደኣ እምበር ንኸምዚ ንኽበጽሕ ኢለ ዕላማታት ኣነ ኣብ ርእሰይ ነይሩ ኣይብልን እየ ማለት እዩ። ኣነ እታ ጽልዋ በቃ እታ ረምታ ትበሃል መደብ መለስ ንጉሰ ከንብባ ከሎ ይሰምዖ። እንታይ ይብል ከም ዘሎ፣ ከመይ ኢሉ የንብብ ከም ዘሎ። ናይ በዓል መምህር ተኽለ ተኸስተ ኣብ ጋዜጣታት ዝወጹ ነይሩ ጽቡቕ ግጥምታት ሓጸርቲ የንብቦም ነይሩ። ይከታተሎም ሕጂ ተምሳጥ ከይደቀስካ ኢኻ ትሓድር ሽዑ። ከምኡ ንኽትኸውን ኣነ ጽልዋ ናተይ ካልእ ኣሎ ክብል ኣይክእልን እየ። ሕጂ በታ ዝነበረትና ዓቕሚ ኩስራት ስነ ጥበብ ትበሃል ነይራ ኣብ ዓሰብ። ኣብኣ ሕጂ ብዙሕ ተሳትፎ ነይርና። ሰንበት ሰንበት ንሳተፍ ነይርና። እቲ ማሕበር መንእሰያት ናይ ዓሰብ ከኣ ብጣዕሚ ተገዳስነት ነይርዎ። ኣብኡ ሕጂ ይምህረካ እዩ። እቶም ቅድሜኻ ትምህርቲ ናይ ግጥሚ ዝረኸቡ ኣብኡ ኣስተምህሮታት ዝህቡና ነይሮም። ሃብተ መሓሪ ዝበሃል ነይሩ መምህር ትምህርቲ ዝወሰደ ናይ ስነ ጽሑፍ እዩ እሱ። እሱ እውን እቲ ቅዲ እንዳርኣኒ ስለ ዝኸደ ኣነ ድሌታት ስለ ዝነበረኒ ቀልጢፈ ነቲ ናቶም ሜላታት ክመልኮም ጀሚረ። ደሓር መለስ ንጉሰ እውን ኣብ ረምታ ዝበሃል መደብ ነይሩ። ኣብኡ ከቕርብ ከሎ ተምሳጥ እየ ዝከታተሎ ነይረ። ብሓቂ ሕጂ ኣነ ጸልዩ ሕጂ ንመለስ ንጉሰ ብኸመይ ይረኽቦ እየ ዝብል ነይረ ኣብቲ እዋንቲ። ኣጋጣሚ ሓዉ ምሳይ እዩ ነይሩ ሽዑ። ናይ መለስ ንጉሰ ዘሎ'ዩ ዝህሉ ትብል መጽሓፍ ምስ ኣምጽኣ፣ እታ መጽሓፍ ምስ ኣንበብኳ፣ በቃ እቲ ናይ ግጥሚ ሽዑ ኣነ ጽቡቕ ተረዲኒ፣ ብኸምዚ ኣነ ነቲ ግጥሚ ክመልኮ ክኢለ ማለት እዩ። ንሰብ ክተላልዮ ዝጀመርካ ግጥምታትካስ መዓስ እዩ? ኣብ ከመይ ኣጋጣሚ? እዛ ኩስራ ስነ ጥበብ ትበሃል ናይ ዓሰብ ኣብ መድረኽ ወፂኦላ ክብል ዝኽእል እሳ እያ፣ እታ ሰንበት ሰንበት። ሕጂ ኣብኣ ሓንቲ ዕድል ግጥሚ ትወሃበካ፣ ግጥሚ ተቕርብ፣ መኣረምታ ካብኣ ሒዝካ ትኸይድ፣ ኣብ ገዛኻ ከድካ ትእርማ። እዚኣ እታ ናይ መድረኽ እምበር፣ ኣነ መድረኽ ሕጂ ወፂኦ ክብል ኣይክእልን እየ። ወላ ኣብዚ ናይ ሓይልታት፣ ወላ ኣብ ናይ ሰራዊት እውን ኢላ እታ ናይ ሓይልታት ትግበር ንእሽተይ መደብ ኣብኣ ክሳተፍ ክኢለ ተዘይኮይነ እምበር፣ ኣብ ካልእ ከም ጉጅለ ባህሊ ኢለ ወይ ከም ኮርስ ኢለ ዝወሰድኮ ዋላ ሓንቲ የለን። እተን ጽሑፋት ኣነ ከንብበን ዝኽእል እዚአን ከምዚአን ናይ ሬድዮታት መራኸቢ ብዙሃን ይካተል፣ ኣብ ጋዜጣ ይካተል፣ መጽሓፋት ከኣ ናይ ምንባብ ባህሪ ስለ ዘለኒ እሱ እቲ ናተይ ከማዕብለኒ ምስቶም ካልኦት ሰባት ቁሩብ ካብ ሓሽ ድብሉ ከኣ እንዳተዘራረብኩ ስለ ዝኸድኩ ደኣ እምበር ምዕብል ዝበለ መድረኻት ኣይደየብኩን። ንመጀመርታ ግዜ ከማን ንዓኹም ከመስግነኩም ዝብለካ ዘለኹ ሕጂስ ምስ ሰብ ክተላለየኒ ዝኸኣልኩም እዚኣ እታ ንዓይ ከም ፍልይቲ ኣጋጣሚ። ግጥሚ ክንብል እንከለና ልክዕ ከከም ተውህቦኻ ክትገጥም ትኽእል ኢኻ። ኣብቲ ውሽጢ ግጥሚ ከኣ ኣምራት ናይ ግጥሚ፣ ኣገባባት ናይ ግጥሚ፣ ሕግታት ናይ ግጥሚ ዝበሃሉ ኣለዉ እሞ ክትፍትሾም ክኢልካ ዶ? ስልጠና ዝረኸብኩሉ ወላ ሓደ የለን። ኣብ ዝኾነ ጽሑፍ ክተንብብ ከለኻ፣ ኣብ ጋዜጣ ኹን ወላ ኣብዚ ናይ ሬድዮ ኹን ክትከታተል ከለኻ፣ እቲ ኣብኡ ዝወሃብ ነታ ጽን ኢልካ ሰሚዕካዮ፣ እሱ እኹል እዩ። ነቲ ዝግደስ ጽን ኢልካ እንተ ሰሚዕካ እንታይ ከም ትገብር ንነብስኻስ እኹል ትምህርቲ። ሬድዮስ ሓንቲ ተንቀሳቓሲት ቤት ትምህርቲ እያ። ኣብ ዝኸድካ ሒዝካ ትኸይድ ሃሊኻ እንዳተማሃርካ ኢኻ ትኸይድ። ኣነ እቲ ናይ ሬድዮ ናይ ስነ ጽሑፍ ክኸውን ዘለዎ ኣስተምህሮታት ዓበይቲ ሰባት እንዳምጸት እንዳቃልሐት ትህቦ ኣስተምህሮታት ንዓይ ብዓብዩ ሬድዮ፣ ጋዜጣ፣ ካልእ ጽሑፋት ካብ ዝኾነ መጽሓፍ ናይ ግጥምታት ይኹን ሓሽ ዝበለ ጽሑፍ እንተ ርኢኻ ንስኻ እውን ነቲ ናትካ ትፍትሾ እሞ ቁሩብ ናብኡ ገጽካ ክትቐርብ ከም ዘለካ ሽዑ ትሓስብ። መለስ ንጉሰ ከኣ ኣብዚኣ ንሕትመት ኢለ ምስ ተበገስኩ ተሓባቢሩኒ እዩ ማለት እዩ። እቲ ግጥምኻ ደረጃታት ክህልዎ ስለ ዘለዎ ኣብ መጽሓፍ ክሕተም ከሎ ሓደ ግጥምስ ቁሩብ ደረጃታት ክትገብሮ ከቢድ እዩ ማለት እዩ። እቲ ናተይ ግጥሚ ሕጂ ሕጽር ኣቢለ ምሽ ኣቕርቦ፣ ሕጺርካያ ገለ ብለካ ሕጂ እቲ ሰብ። እንታይ ኮንካ ዘይተነውሓ ገለ ብለካ። ግን እንታይ ናትካ ባህሪ እዩ ማለት እዩ። ሓደ ናተይ ባህሪ ሕጽር ዝበለ ግጥሚ እየ ዝፈቱ። ካልእ ግጥምታት እንተ ደኣ ኣንዊሕኻዮ ከምዚ ናይ ምሁታት ኮይኑ ይስምዓካ ማለት እዩ። ገሊጽካ ከለኻስ ነቲ ግጥሚ እንተ ደኣ ኣንዊሕኻዮ ዘረባ ኣደጋገሙ እሞ ቁሩብ ተሰልችወካ። ገለ ገለ ሰባት ግን ናይ ምጽሓፍ ኣምር ዘለዎ ዘተባብዑኒ ኣለዉ ኣብኡ ከምኡ ማለት። ግን ናይ ምጽሓፍ ኣምር ዘለዎ ዘተባብዑኒ ኣለዉ ኣብኡ ከምኡ ማለት። ግጥምታትካ ኣብ ምንታይ እዮም ዘተኩሩ ነይሮም? ኣብ ማሕበራዊ ድዩ? ኣብ ሃገራዊ ድዩ? ኣብ ፍቕራዊ ድዩ? ኣበየናይ ዝያዳ ኣተኲርካ ኢኻ ትገጥም ነይርካ? እቲ መጀመርታ እኮ ውዕዉዕ ሃገራዊ ስምዒት ስለ ዝነበረና፣ መጀመርያ በዓል 2000 ሲ ናይ ሃገር እምበር ናይ ካልእ ኣይገጥምን እየ ነይረ መሰረቱ። ዳሕራይ ግን ኣነ ምስ ሰባት እንዳተረኸብኩ፣ ምስዚ ሃብተ መሓሪ ዝበሃል ሕጂ ምስ ተረኸብኩ፣ ብዛዕባ ፍቕሪ እውን፣ ብዛዕባ ማሕበራዊ ህይወት እውን፣ ብዛዕባ ነገራዊ እውን፣ ፈጠራ ዘለዎ ግጥሚ እውን ክትፈጥር ክትኽእል ኣለካ። ሓንቲ ርእሲ ጥራይ ሒዝካ ዘይኮንካሲ፣ ብዛዕባ ሓፈሻዊ እቲ ናትካ ዓቕሚሲ ደሓን ይመስል እሞ፣ ነብስኻ የዕብዮ፣ ትሕዝቶታትካ ከኣ ዕምቆት ዘለዎም ግበሮም፣ ገለ ኢሉኒ ሕጂ እዚ ሃብተ መሓሪ ማለት እዩ። ካብኡ ተበጊሸ ሽዑ ኣነ ናብ ካልእ ክሰግር ጀሚረ ማለት እዩ። ሕጂ ናብ ካልእ እንዳሰገርኩ ብዛዕባኡ ከኣ እንዳሓሰብኩ እንዳሓሰብኩ ምስ ከድኩ ብዓቢኡ ከኣ ዳሕራይ ኣብዚ ናይ ሕትመት ምስ መጻኹ ከኣ ትጽሕፎ ጽሑፍሲ ኣድማሳዊ ክኾን ኣለዎ። ብዛዕባ ሓደ ሰብ ዘይኮንካስ እቲ ትጽሕፎስ ኣድማሳዊ ኮይኑ ግን ከኣ ኣብ ኩሉ ነገራት ክትዝርጋሕ ክትኽእል ኣለካ። ርእይቶ ምስ ደገመለይ ኣነ ሕጂ ኣብ ኩሉ ኣብ ማሕበራዊ ኹን ኣብ ፍቕራዊ ኹን ኣብ ነገራዊ ኹን ዋላ ሃገራዊ ብዓቢኡ ኣብ ካልእ እውን እንዳተንከፍኩዎ ግጥምታተይ ብኸምኡ ቀጺለዮ ማለት እዩ። እንታይ እዩ ግጥሚ እንተዝብሉኻስ እንታይ ኢልካ ምገለጽካዮ? ኣነ ብናተይ ኣገላልጻ እንዲ ክገልጻ፣ ካልኦት ብዙሕ ኢሎሞ እንዲዮም። ኣነ ኸኣ ብናተይ ግጥሚሲ ከምዚ ናይ ወዲ ሰብ ስርሓት መዓር እዩ ምበልኮ ማለት እዩ። ሓደ ንህቢሲ ዝተፈላለዩ ዕምባባታት ኣኪቡ በቲ ናቱ ጥበባት ተጣቢቡስ መዓር ዝበሃል ጽቡቕ ነገር ሰሪሑ ማለት እዩ። ወዲ ሰብ ከኣ ንግጥሚ ተጣቢቡ ካብ ካልእ ዝተፈላለየ እንዳቀናበረ ኣምጺኡስ መዓር ሰሪሕዎ ነቲ ግጥሚ ማለት እዩ። ከምኡ ኢለ ዝገልጾ ኣነ ንግጥሚ እዚ ማለት እዩ። ኣብቲ ናይ ውትድርና ኣብቲ ጽንኩር ኩነታት ከይተረፈ ኢኻ ትጽሕፍ ነይርካ እሞ፣ ፒሮን ወረቐትን ክትረኽበሉ ዘይትኽእል እዋናት እውን ነይሩ ክኸውን እዩ እሞ፣ ብዛዕባኡ እስከ ኣዕልለና። ብዙሕ ካብዚታት ዝተረፉ ኣለዉ። ኣብ ሓንጎልካሲ ይመጹኻ እሞ፣ ግጥምታት ይመጹኻ። ሕጂ ኣብቲ ኩነታት ዕድል ዘይፍቅድ ይኸውን ማለት እዩ። ፒሮ ወረቐት እውን ዘይትረኽበሉ ኣለዉ። ተመሊስካ ንኽትረኽቦም ሕጂ እዚኦም ኣይርከቡን እዮም። ወላ ተምጻኻዮም ከምቲ ኣብ መጀመርያ ዝመጸትልካ ኣይትኸውን እዮም። ኣብ ካልእ እዋን ግን ንእሽተይ ወላ ወረቐት ረኺብካ፣ ወላ ጨርቂ ጽሒፍካ እውን ሒዝካዮም ኢኻ ትኸይድ ማለት እዩ። ክሳብ ዕድል ትረክብ ኣብ ካልእ ክሳብ ተስግሮ። ብኸምዚታት እንተ ደኣ እስኻ ክገብር እየ ኢልካ ኮይንካ፣ እቲ ናይ ምብልሓት፣ እቲ ናይ ምምጻእ ሓሳባት ኣብኡ እዩ ኣብቲ ዘለናዮ ህይወት እዩ። ኣብቲ ሰራዊት ሓሳባት ናይ ምፍጣር ምንጪ ብጣዕሚ እሱ እዩ እቲ ህይወት። ግን ንዕኡ ትስንደሉ ዕድላት ናይ ምርካብ ከኣ ጸቢብ እዩ እምበር፣ ፍርያት ክተፍርየሉ እትኽእል እቲ ባይታ እቲ ማለት እዩ። ሓደስቲ ነገራት እንዳተፈጥሩ ስለ ዝኸዱ፣ ሓንጎልካ ከዓ ነቲ ሓደስቲ ነገራት እንተ ናይ ምቕባል ነገራት ሃልዮም ኣብኡ ዓበይቲ ስራሓት ክሰርሕ ትኽእል ኢኻ። ግን ስራሕ ሓዲግካ ክትፅሕፍ ኢልካ ኮፍ ኣይትብልን ኢኻ። ኣብዚ ናይ ቡን ይኹን ናይ ገለ ይኹን ናይ ምዝንጋዕ ከምዚ ሰንበት ሰንበት ሕጂ ከምኡ ኣብኡ ዓቕምታትና ነበርክት ማለት እዩ። እስከ ኣብቲ ካልእ ኸ ከመይ ይመስል እቲ ናትካ ተውህቦ ኣብ ፅሕፈት? ንኣብነት ግጥሚ ጥራይ ዘይኮነስ ብተራ ፅሑፍ ናይ ምፅሓፍ ዓቕምኻ ኸ ከመይ ነይሩ? እቲ ናይ ምፅሓፍ ባህሪ በቲ ግጥሚ ኢለ ምስ ጀመርኩ ኣስሒኻ ናይ ምፅሓፍ ኣሎ ማለት እዩ። ዋላ ናይ ሓፃር ዛንታ እውን ኣለኒ። ሕጂ እቲ ዓቕሚ ክግምግሞ ከለኹ ነቲ ዝፍፀም ዘሎ ፍፃመ ዘይኮንኩ ዝፅሕፍ ባዕሉ ዝመፀልካ ሓሳባት ኣሎ። ከምዚ ልቢ ወለድ ማለት ብፍላይ ኣብ መደቀሲኻ ደቂሽካ ከለኻ ባዕሉ ይመፅኡ ሓሳባት ኣብ ርእስኻ ኮፍ ዝብሉ ኣለዉ። ዘይተፈፀሙ ኣብ ቅድሚኻ ከምዚ ክፍፀሙ ዘለዎም ክኾኑ ይኽእሉ እዮም ኢልካ ትሓስቦም ማለት እዩ። ሕጂ ኣብ ናይ ከምዚ ልቢ ወለድ ወይ ከዓ ፈጠራ ዓይነት ባዕልኻ ትፅሕፎ ሓሳባት ኣብ ከምኡ ደኣ እምበር እቲ ፍፃሜ ትሪኦ ኣብ ቅድሚኻ ንዑ ናይ ምፅሓፍ ባህሪ ብዙሕ የብለይን። ከም ወተሃደር መጠን ብዙሕ ነገር ኢኻ ትርኢ። እዋ። ዝረኣኻዮ ከም ተራ ፅሑፍ ተቐምጥ ዶ? ኣይቕምጥን። እዋ። ኣይቅምጥን። ሕጂ ዋላ ሓንቲ ከምዚ ዳያሪ ይኹን ገለ ይኹን ኣይፅሕፍን እየ። ዕለት ብዕለት ኣይስንድን እየ። ናይ ከምኡ ዋላ ሓንቲ ኣይሓስበሉን እየ። ከምኡ ሰብ ክፅሕፍ ምሽሪ ፍሉይነት ዘለዎ ኮይኑ ይስምዓኒ፣ ኣይፅሕፍን እየ ከዓ ናይ ከምኡ ተገዳስነት የብለይን። በብግዜኡ ዝገጠምካዮም ተኣኪቦም ተኣኪቦም ሓንቲ መፅሓፍ ኣዳሊኻ ኣለኻ ወይ ንህዝቢ ሓንቲ መፅሓፍ ዘርጊሕካ ኣለኻ። እስከ ብዛዕባ እዛ መፅሓፍ ሰማዕቲ ኣላልየልና። እዋ፣ እዛ መፅሓፍ ሕጂ ሃዋ ሃዋ እያ ትብል። ግጥምታት ኣብኣ ኣትየን ዘለዋ ከዓ ካብ ነዊሕ እዋናት ልዕሊ 20 ዓመት ዝገበረ እዩ ማለት እዩ። በብመዓልቱ ዝተዋሃለለ ዝተኣከበ እዩ ማለት እዩ። ሕጂ እተን ግጥምታት ከዓ ሓፀርቲ እየን ማለት እዩ። ሓፀርትን ብዝኸኣለኒ ከዓ ምቁራት ክኾና ኢለ ዝስራሕኽወን ማለት እዩ። ኣርእስታ መደብኩላ ሓንቲ ግጥሚ ነይራ ዝተዓወትኩላ ኣብ ዓሰብ ከለኹ ንዓ ከም ኣርእስቲ ኢለ ሒዘያ። መለስ ንጉሰ ምስ ረኣያ እታ መፅሓፍ ኣነስ እታ ኣርእስታስ ክትቕይራ ሓሲበ ገለ ብለኒ። ሓፀርትን ምቁራትን ስለ ዝኾነ ምቁርን ዘይትፀግቦን ሓፂር እንተኾይኑ ሃዋ ሃዋ እዩ እሞ ኣነ እቲ ኣርእስታስ ሃዋ ሃዋ ተትቕይረላ ርእይቶ ምስ ሃበኒ ኣነ ከዓ ናይ ብሓቂ ተቐቢለዮ። እታ ኣርእስታ ሃዋ ሃዋ ኢላ ማለት እዩ። ንባዕላ እታ ኣብቲ ገበር ዘላ ስእሊ ኣላ ሓንቲ ገረብ ካድር ክንመሃር ኢልና ምስ ከድና ኣብ ሕዳይ ዝረኸብክዋ ገረብ ኣብ ማእኸል ሩባሲ በቑላ። ሕጂ ኣብታ እግሪ እታ ገረብ ሓረግ ምስ በቆለስ ተጠናኒጋ ነታ ገረብ ኣብ ርእሳ ምስ ደየበት ዝተፈልየ ፅላል ገይራ። ወላ ማይ ሃሪሙስ ክኣትዋ ዘይኽእል እታ ፅላል ሕጂ ሃዋ ሃዋ ጥዕምቲ ምቅርቲ እያ። ብኸምኡ ነታ ገበር ናይታ ስእሊ እውን ምስታ መፅሓፍ ትኸይድ ኣፅልለላ ዝረኣኽዋ ገረብ ስለ ዝኾነት ምስታ መፅሓፍካ ትኸይድ። እታ ኣርእስታ ኹን ወላ እታ ገበራ ኹን እታ መፅሓፍ ብኸምዚ ሃዋ ሃዋ ኢለያ ኣለኹ እሞ ኣነ ከዓ እንኳዕ ኣብቲ ናተይ ሓሳብ ተሰማማዕና ኢሉ መለስ ንጉሰ እታ ኣርእስቲ ሃዋ ሃዋ ኢልዋ ማለት እዩ። ክንምንታይ ዝኸውን ገፃት፣ ክንምንታይ ዝኸውን ግጥምታት እያ ሒዛ ዘላ? እቲ ገፃታ 138 እዩ። እተን ግጥሚ ከዓ 128 እየን። ኣነ ምስቲ ዓቕሚ ናተይ ናይ ጅባይ ርእየ እቲ ግጥምታት ቀኒሰ ከምኡ ገይረ ማለት እዩ። ፅቡቕ። መፅሓፍ ክተዳሉ ቀሊል ነገር ኣይኮነን። መዓስ ኢኻ ብዛዕባ መፅሓፍ ክትሓስብ ጀሚርካ? ካብ ምንታይ እዩ ነቒሉ? ሰማዕቲ ተመክሮኻ ኣካፍሎም። ሓንቲ ወይሲ ኣብ መፅሓፍ ክበፅሕ ኢለስ ሓሳብ ኣይነበረን ኢለካ። መጀመርያ ከም ዝበልኩኻ ብስምዒታት ጥራይ ተደሪኸ እየ። ደሓር ነገራት እንዳተበዝሑ ምስ ከዱ ናይ ግጥምታት መፅሓፍቲ ከንብብ ምስ ጀመርኩ ከምዚስ ክኸውን ይኽእል እዩ ኢለ ሓሲበ ማለት እዩ። ደሓር ሽዑ ክብገስ ተደሊኹ ናበይ ገፀ ምብገስ ኣፍልጦ የለን። ምስ ነብሰይ እንዳሓሰብኩ ነዊሕ ዓመታት ከይደ ማለት እዩ። ዳሕራይ ግዜ ጨዓይ ዝበሃል ኣሎ፣ ኣብዚ ሓበሬታን ጎስጓስን ናይ ዝተወርወር ይረኽቦ ማለት እዩ። ጨዓይ ከዓ ናይ ስፖርቲ ናይ መፅሓፍ ነገር ኣነ ይፈልጦን እዩ፣ ግን ኣነ ሓበሬታ ክተሓገዘከ እንኳዕ ግን ኣብ ከምኡታት ሓሳብ ገበርካ ገለ ብለኒ ማለት እዩ። ቀፃሊ እንታይ ክገብር ናበይ እየ ዝኸይድ ምስ በልኩ ሕጂ ንሳቡር እንተኸይድ ብለኒ። ሕጂ ምስ ከድኩ ሕጂ ኣብ ሳቡር ተቢለ እንዳ ሳቡር ከይደ ነታ ጥራዝ ሒዘ ማለት እዩ። ምስ ሰምዓኒ ኮፍ ኢሉ ሕጂ እኳ ሽሙ ረሲዐ ኣለኹ ምስ ምንዋሕ ግዜ ናብቶም ኣሕተምቲ ሕድሪ ኢኻ ትኸይድ ብለኒ። ሕጂ ከምዚኣ ኢልካ ኣብዚኣ ከምዚኣ ገዛ ኣብዚ ኣለዉ ኬድካ ረኸቦም ብለኒ ሕጂ ማለት እዩ። ንእፍሬም ወዲ ገደም ምስ ረኸብክዎ ክፍትሻ ኣምፅኣ ገለ ብለኒ። እናሃለ ኢለ ሂቦ ሕጂ ነታ ጥራዝ ሪኢታ ብላ እታ ጥራዝ ሕጂ ብቢሮ ፅሕፍቲ ኖ ብኮምፒተር ፅሒፍካ ኢኻ ተምፅኦ እዛ እሞ ከመይ ጌርና ክነንብቦ ገለ ብለኒ ሕጂ ማለት እዩ። ኮምፒተር ደኣ ኣበይ እየ እሞ ክፅሕፋ ኣነ? እንታይ እዩ እቲ ኮምፒተር ይፈልጦ እንዳ ክፍለ ሰራዊት ከይደ ሕጂ ኣብቲ ምስገና ገሊፀ ኣለኹ እንዳ ክፍለ ሰራዊት ንኮምፒተር ኣፅሒፎም ምስ ኣምፅኡለይ ሕጂ ናብ ወዲ ገደም ምስ ከድኩ እታ ግጥሚ ሕጂ ርእይዋ ሕጂ ማለት እዩ። ሕጂ ደሓር ሽዑ ፀዊዑኒ ኩሉ ኣዘራሪቡኒ ዋ ፅቡቕ ስራሕ እንዲኻ ደኣ ሰሪሕኻ ክሳብ ክንደይ ተፀቢኻን ገለገለ ብለኒ ማለት እዩ። ግን ከም ብሓድሽ ከምዚ ከምዚ ጌርካ የዕርያ ብለኒ ማለት እዩ። ነታ ዝሃበኒ ቁሩብ ኣሪመ ሽዑ ናብ መለስ ክሰዶ ከይድ ማለት እዩ። ሓደ ሰብሲ ክገብሮ ተደልዩ ዝኾነ ነገር ክሕንክሎ ከም ዘይኽእል በታ ኣነ ዝሓለፍክዋ እንተ ኣሽሙ ተመኪረ ማለት እዩ። እቲ ትፅቢትካ ከመይ ነይሩ? መፅሓፍ ከውፅእ እየ ዝብል እምነት ከ ነይርካ ዶ? ውሽጠይ ይብለኒ ኣብቲ ጉዕዞ ሓደ መዓልቲ ክልተ መዓልቲ ምስ ፈተንኩ ከዓ ክኸውን ከም ዘይኽእል ከዓ እርዳእ። እቲ ውሽጠይ ከዓ ዘይደቅሰኒ ተበገስ ጥራይ ፈትን ጥራይ ይብለኒ። ደሓር እቲ ግዜ ነቲ ሽግራት እንዳለመድክዎ፣ ኣነ ኸኣ ከም ሰበይ ክፍትን እየ ማለት፣ ክዕወት ድየ ዘይክዕወት፣ እዚ ዘጋጥመኒ ዘሎ መሰናኽላት ንድሕሪት ክምለስ ከም ዘይብለይ ንነብሰይ ባዕለይ የእምንያ ማለት እዩ። ሰባት ግን ኣብዚ ዘተባብዑ ነይሮም፣ ኣብቶም መሳተይ። መሰናኽላት ከኣ እንዳሰገርኩ፣ እንዳሰገርኩዎ፣ እቲ ዝኸበደ ሽግር ሽዑ ኣብቲ ናይ ገንዘብ ምስ መጸ፣ ኣዋእ፣ ደሓን እዩ ማለት፣ ኣብኡ ንሰባት ኣሸጊርና እምበር፣ ግን መጀመርታ ኣነ ክብጻሕ ኢልካ ክትሓስቦ ዝኸለኻ ሕጂ ኣዝዩ ከቢድ እዩ ነይሩ ማለት እዩ። ካብታ መጽሓፍ ከሕትም ኣለኒ ኢልካ ዝሓሰብካላ መዓልቲ ክሳብታ መጽሓፍ ተሓቲማ ትወጽእ ክንደይ ወሲዳ ትኸውን? 8 ዓመት ወሲዳ ኣላ። ቅድሚኡ ክትሕተም ምኸኣለት፣ ኣፍልጦ ዘይምህላው እዩ። እንታይ ክትገብር ከም ዘለካ እቲ ኣፍልጦ ዘይምህላው ነቲ ግዜ ጎቲትዎ 8 ዓመት ወሲዳ ኣላ መጽሓፍ። ምስ ተሓትመት ጥራይ ከኣ 3 ዓመት ኮፍ ኢላ ኣላ ማለት እዩ። ምስታ ዘጋጠመና ናይ ኮይና ተሓቲማ ካብ ቤት ማሕተም ውጽእ ምስ በለት፣ ኣነ ሽዑ ኣብ ሰራዊት ስለ ዝነበርኩ ብዛዕባ ዝኾነ ነገር ክገብር ኣይከኣልኩን። ሕጂ እታ መጽሓፍ ናብ ህዝቢ ዝዝርግሓ ዘለኹ ማለት እዩ። 128 ግጥምታት ተሰኪማ ኣላ እዛ መጽሓፍ። እዞም ግጥምታት እዚኦም ከ ኣብ ምንታይ ዘተኮሩ እዮም? እቲ ተኣሽሙ ኣብ ሃገራዊ፣ ፍቕራዊ፣ ማሕበራዊ፣ ገለ ኸኣ ከምዚ ባዕሉ ዝመጻልካ ናይ ፈጠራ ዓይነት ኣሎ ማለት እዩ። ኣብ ብዙሕ ነገር ዘተኮረት እያ እታ መጽሓፍ። ብሓፈሽኡ እቲ ኣንባባይ ደሓን እንተ ኣንቢብዋ ባዕሉ ይሪኣ ማለት እዩ። ብዙሓት ከምዚ ከማኻ ዝገጥሙ፣ ሓጺር ዛንታ ዝደርሱ፣ መጽሓፍ ክሓትሙ ዝደልዩ ይህልዉ ይኾኑ። ሕጂ እንታይ እንታይ ብድሆታት ነይርካ፣ እሶም እውን ክፈልጥዎ ስለ ዘለዎም፣ ብምንታይ ከ ፈቲሕካዮ? እስኪ ኣዕልለና ንእሽተይ። ሓደ ነገር ክትገብር እየ እንተ ደኣ ኢልካ፣ እታ ክትገብራ ዘለካ፣ በቃ፣ እቲ ውሽጥኻ ዝነግረካ እንተ ደኣ ሃልዩ፣ ክስገር ከም ምዃን ጥራይ ክትኣምን ኣለካ ንስኻ። ክትብገስ ኣለካ። ወላ ምንዋሕ ግዜ ይኹን፣ ከበድቲ መሰናኽላት ኮን እንተ ኣጋጢሞምካ፣ በዚኦም ሲ ክትደሃል የብልካን። ብልክዕ ከምቲ ንስኻ ክትብሎ ዝጸናሕካ ሕጂ፣ ኣብ ሰራዊት ብዙሓት ንፉዓት ጸሓፍቲ ኣለዉ፣ ንፉዓት ደረፍቲ ኣለዉ። ገለ ተበግሾም ንድሕሪት ዝተመልሱ፣ ገለ ኸኣ ዘይተበገሱ ነቲ መሰናኽላት ተሰሚዖም። ግን እቲ መሰናኽላት ንስኻ ክትብገስን ክዕወተሉን ኢልካ ካብ መጀመርታ ትፈርሆም የብልካን። ሕጂ ኣነ ኣብቲ ሕትመት ኤልያስ ሳንሱር ምስ ገበረለይ ናብ መለስ ንጉስ እየ ተመሊሰ ማለት እዩ። እታ መጽሓፍ ሕጂ ክንደይ ብክንደይ ክትኸውን ከም ዘለዋ፣ ክሰልጠን ዝሓሸ ቤት ማሕተም ክኸይድ ከም ዘለኒ ኩሉ እቲ ምኽሪ ሂብኒ ማለት እዩ። ደሓር ኣብዚ ኣትላስ ቤት ማሕተም ምስ ከድኩ እቲ ገንዘብ ምስ ሰማዕክዎ፣ ዋእ፣ ኣነ ዋላ ሓንቲ ክገብሮ ኣይክእልን እየ እዚ ኢለ ንኣዶናይ ብኣካል ረኺበ ኮፍ ኢለ ኣዘራሪበ፣ ጸገማተይ ከኣ ከምዚ፣ ከምዚ፣ ከምዚ ኣለኒ ምስ በልኩ፣ ሕጂ ኣዶናይ ገጽ እታ መጽሓፍ ክንደይ ክትኸውን ከም ዘለዋ፣ ግጥምታት ከጉድል ከም ዘለኒ፣ ዓቕመይ መጺኡ ማለት እዩ። ደሓረይ እውን ክንደይ ክሸጣ ከም ዘለኒ ካልኩሌት ገይሩ፣ እቲ ገንዘብ ዓቕመይ ገጹ ምስ መጸ፣ ሕጂ ቁሩብ፣ ዋእ፣ ነዚአንስ ወላ ቤተሰብ ድየ ወላ ገለ ድየ ሰባት ሓግዙኒ ኢለ፣ ነዚአንስ ክበጽሐላ ኣለኒ ኢለ ሽዑ ተበጊሸ እምበር፣ እቲ መጀመርያ ነቲ ገንዘብ ክሰምዖ ከለኹ እቲ መጽሓፍ ክኸውን ከም ዘይክእል ወዲኤ ነይረ። ኩሉ ግዜ ምስ ሰብ ቅርብ ኢልካ እንተ ኣዕሊልካ ከኣ፣ ተተዘራሪብካ፣ መገድታት ብዙሕ ኣማራጺታት ትረክብ ኢኻ። ነየናዮም ሽዑ ንስኻ ትመርጽ ናትካ ውሳነ ኸውን ማለት እዩ። ጽቡቕ ተመክሮ እዩ። እሞ ናብ ግጥምታትካ ክንሰግር። ካብ ደቅኻ ንመን ትፈቱ ክትብሎ ከለኻ ንሓደ ሰብሲ ሕቶ ኣይኮነን ይብሉኻ እዮም። ካብ ግጥምታትካ እንታይ ትፈቱ ክበሃል ከሎ እውን ምናልባት ከምኡ ሕርብት ክብለካ ይኽእል እዩ እሞ፣ ግን ሰማዕትስ እዚአን ተዝሰምዕወን እትብለን ሕርይ ኣቢልካ ከተስምዓና። ሕራይ። ደበሳ፣ ነታ ተኽሊ ኣውሊዕ፣ እልቢ ንጹሃት፣ ትንፋስ ለጊሾም፣ ህይወት ክሰኩዕ፣ ሻቡ ንሳ፣ ደም ቀሚሳ፣ ኣብ ዘንጊ ሓቂ ተመርኩሻ፣ በል በል ትብል መልእኽታ ደበሳ። እዚኣ ነታ ባንዴራ ማለት እዩ። እታ ባንዴራ ሲ በል በል ክትብል ኮላ ነቲ ህዝቢ ወይ ነታ ሃገር ስዋእ ሲ ደበሳ እያ እዚ ክንዲ ኩሎም እየ ኣነ ንምባል ማለት እዩ። እዚኣ ኸኣ ንቕሎ፣ እዚኣ ሕጂ ኣብ ግንባር ዓሰብ ተዓዊተላ ብዛዕባ ናይ ወፍሪ ዋርሳይ ይከኣሎ ዝገጠምኳዮ ማለት እዩ። እዋኑ ደርሆ ደቆ ኣውዲቕኒ ከሎ ድቃስ ብሕንቆ ሆ ሆ ሰሚዐ ኮይኑ ንቕሎ። ፋልማይ እኳ ሰንቢደ መሲልኒ ዝረፈደ ብር ተበልኩ ቀምበይ በይ ቀምበይ በይ ዝመስሉ ቀላይ ከዋኽብቲ ርእየ። ጽን ከኣ ኢለ ጫሕ ጨርባሕ ጫሕ ጨርባሕ ይብል ጭኻሮ ወፊሮም ወፋሮ ዋርሳይ ይከኣሎ። ሻቡ ከማይ ከይህሉ ድቃስ ዘሕመቖ ጥርምባይ ነፊሐ ንኽንቕንቖ ናብቲ ዕማም ኣምሪሐ እጃመይ ከስዕቦ። እዚኣ ድማ ንዋርሳይ ይከኣሎ ንልምዓት ዝተገጥመት እያ። እወ። ግጥምታትካ ሓጸርቲ እዮም። እወ። ክሓጽር ኣለዎ ዝብል ሓበሬታ ስለ ዝረኸብካ ዲኻ ወይስ ካብ ቅድምካ እውን ሓጺር ምግጣም ኢኻ ትፈቱ? ክሳብ ክንድዚ ሓጸርቲ ኣይነበሩን እተን ናተይ ግጥምታት። ናብ ሰለስተ ኣርባዕተ ላይን ክኾኑ ኣይከኣሉን ነይረን። ግን ዳሕራይ ተመክሮ ካብኡ ምስ ወሰድኩ፣ ልክዕ ግጥሚሲ ክትጸምቆ እውን ክትኽእል ኣለካ። ግጥሚ እኳ ሓንቲ መጽሓፍ እያ፣ ግን ጸሚቕካ ከተምጽኦ ከለኻ ብሓጺር ኣበሃህላ ንሰባት ክተስተምህርን ወይ ከኣ ከተረድእ ኣለካ። እቲ ሰብ እውን ከንብብ ከሎ ዘይሽልትዎ፣ ነዊሕ ምንባብ ሰባት ዘሸልትዎም እዩ እሞ፣ ሓጸርቲ ክኾኑ ኣለዎም ግጥምታት ምስ በለኒ፣ ካብቲ ናቱ ሜላ ተመኪረ ከኣ ነተን ግጥምታት ከሕጽረን ክኢለ ማለት እዩ። ሰማዕትና ገዚኦም ምእንቲ ከንብብዋ፣ ብንጹር ኣርእስታን ትርከበሉ ቦታ ኣበይ ትሽየጥ ኣላን ክትሕብሮም። እወ፣ እቲኣ መጽሓፍ ኣርእስታ ሃዋ ሃዋ ክሳብ ሕጂ ኣብ ዝኾነ ስቴሽነሪ እኳ ኣይተዘርግሐትን ኣላ። ክዝርግሕ ኣብ ስቴሽነሪ ዋላ ኣብዚ ናይ ኣርት ጋለሪ ዘርጊሐያ ኣለኹ። ኣብ ዝኾነ ቤት መጽሓፍቲ ክዝርግሕ ማለት እዩ። ከምቲ ካብ ወለድኻ ናባኻ ከም ተውህቦ ዝሰገረ፣ ናብ ደቅኻ ክሰግር ድሌት ኣለካ ዶ? ወይ ካብ ደቅኻ ከ ተስፋ ዝረኣኻሉ ኣሎ ዶ? እወ፣ ከምዚ ኢልካ ክዛረብ ኣይትኽእልን ኢኻ እምበር፣ ኣንፈት ርኢ ኣብቶም ደቂ ሕጂ ንኣሽቱ እዮም። ሓደ ሻድሻይ ክፍሊ ወዲኡ ናብ ሻብዓይ ይኸይድ ኣሎ። እቲ ኣንፈቶም ሕጂ ተሪእኽዎም ኣለዎም ናይ ከምኡ ማለት እዩ። ኣነ ኸኣ ኣብ ደቀይ ክሪኦ ካብ ናተይ ዝያዳ ኣማዕቢሎም፣ ዝያዳ ነቲ ናተይ ኣበርቲዖምሲ ካልእ ስራሕ ክሰርሑ ኣነ ተስፋ ኣለኒ ማለት እዩ። እቲ ኣሰር ግን እቲ ገዛ ኣለዎም ማለት እዩ። ኣብ ግጥሚ ናይ ምቕጻል፣ ተወሳኺ መጻሕፍ ኣብ ምዝርጋሕ ከመይ ክኸውን መጻኢኻ? እዋእ፣ ዕድመን ጥዕናን ሃበና። በቲ ናተይ ራእይ ሰለስተ መጽሓፍ፣ ሓደ ተበጊሸ ኣለኹ፣ ሓደ ኸኣ ኣብ ስጉምቲ ማለት ናብ ሓሳብ ኣለኹ፣ እታ ሳልሰይቲ ኸኣ ናብ ሕልሚ ኣለኹ እየ ዝብላ ዘለኹ ኣነ። እንዳተነሱ ሰለስተስ ክበጽሕ ራእይ ኣለኒ ማለት እዩ። ጽቡቕ፣ ከም ራእይኻ ይግበረልካ። ገጣማይ ተኽሎም ዑቕባዝጊ፣ እስኪ ኣብ መወዳእታ ክትብሎ ትደሊ እንተሊካ ዕድል ክበካ። ኣነ ልዕሊ ኩሉ ዝብላ፣ እዚኣ ትምህርቲ ዕድል ኣብ ሰራዊት እንተዘይረኽባ ኣነስ መጽሓፍሲ ጽሒፈ ሓሳበይ ንሰባት ከካፍል ዶ ምኸኣልኩ ተልካስ ኣይምኸኣልኩን ማለት እዩ። ኣብ ሰራዊት ምኽፋቱ እቲ ምክልኻል ብዓብዩ፣ ነቲ ምክልኻል ዓብዪ ክብሪ ማለት ንዓና ኸኣ ዓብዪ ብልጫ እዩ ማለት እዩ። እዚ ትምህርቲ እዚ ኣብቲ ታሕቲ ደረጃ ከም ቀደሙ መጽዩ ክቕጽል ከም ዘለዎ ክሳብ ላዕሊ ክሳብ ኮምፕሊት ሰብ ክውድእ፣ ኣነ እቲ ናተይ ተስፋ ንምክልኻል ከመስግኖ ዝኽእል ማለት እዩ። ራእይ ዘለዎም ሰባት ዝኾነ ሰብ ከተባብዖም ክኽእል ኣለዎ። መገዲ ክጸርገሎም ክኽእል ኣለዎ። ኣጆኹም ናይ ምባል ከኣ ካብ ዓበይቲ ይኹን ካብ ንኣሽቱ ክህሉ ክኽእል ኣለዎ። ሰባት ብንእሽተይ ዕንቅፋት ካብ ዓበይቲ ሕልምታት፣ ካብ ዓበይቲ ፍጻሜታት ክተርፉ ይኽእሉ እዮም ማለት እዩ፣ ብንኣሽቱ ዕንቅፋት። እዚኦም ሰባት እዚኦም ከይዕንቀፉ ግን ካልእ መትረፍሲ ሞራል ኣጆኻ ናይ ምባል ኣብ ነፍሲ ወከፍ ሰብ ክህሉ ኣለዎ በሃላይ ኣነ። ብዓብዩ ንኣሃደይ ኣነ የመስግኖም ማለት እዩ። ኣሃደይ ካብ ዝለዓለ ክሳብ ዝተሓተ ሓለፍተይ የመስግኖም ማለት እዩ። ኣብ ገዛይ ከኣ በዓልቲ ቤት ይኹን ስድራ ይኹኑ ኣጆኻ ተሲረልካ ተስፋ ኣይትቑረጽ፣ ኣይትተዓንቀፍ፣ ሓሳብካ ተግብር፣ ንሕጂ እውን ዝያዳ ንክትሰርሕ ኢሎም ዘተባብዑኒ ካብ ስድራ ይኹን በዓልቲ ቤተይ ብዓብዩ ከኣ ምሳይ ስለ ዘላ ኣብቲ ገዛ ተስፋን ሞራልን ትህበኒ ኣነ ከመስግኖም ኣብዚ ሕጂ ኣጋጣሚ ማለት እዩ። ብዝያዳ ከኣ ንዓኹም ነዚ ዕድል እዚ ኣነ ብሓቂ ኣይተጸበይክዎን። እንዳ ዜና መጽየ ምስ ህዝቢ ንክላለስ ነዚ ዕድል እዚ ምኽፋትኩም ብጣዕሚ ንዓኹም የመስግነኩም እንዳ ዜና ማለት እዩ። ገጣማይ ተኽሎም ዑቕባዝጊ፣ ስለቲ ዘካፈልካና ዓሚቕ ተመክሮ ኣዚና ኢና ነመስግነካ። ሰማዕቲ እውን እታ መጽሓፍ ረኺቦም ከንብብዋ፣ ምስ ትሕዝቶኣ ክላለዩ በዚ ኣጋጣሚ ንዕድሞም። እሞ ናይ ሎሚ ዕላልና ኣብዚ ክንዛዝም ኢና። የቐንየልና። የቐንየልና። ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ንሎሚ ኣዳሊናዮ ዝነበርና ጋሻ ኣብ ግጥሚ ዝነጥፍ ኮይኑ፣ ኣብ ምክልኻል ሃገር ዝርከብ ወተሃደር ተኽሎም ዑቕባዝጊ እዩ። ሰማዕትና እውን ግዜ ሂብኩም ስለ ዝተኸታተልኩምና ኣዚና ኢና ነመስግነኩም። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ኣዳላዊ መደብ ሃይለ ደብረጽዮን። ሰላም ቅነ።